ሰላም ተኸታተልቲ ስታር ስፖርት ናይ ዕለት ሶኒ ሓበሬታት ስፖርት ሒዝናልኩም መፂና ኣለና። ኣብ ውድድር ዘዋሪት ዋንጫ ዞባ ማእከል ጋንታ ቀይሕ ባሕሪ ንሰንበል ሓል ንባዶ ብምስዓር ወናኒት ዋንጫ ዘዋሪት ዞባ ማእከል ኮይና ንነዊሕ ዓመታት ምስታ ጋንታ ዝተፃወተ ሄኖክ ኣብርሃም ካብ ምፅዋት እታ ጋንታ ወፂኡ ኣብ ምሕጋዝ ኣሰልጠንቲ እታ ጋንታ ክሰርሕ ተረዳድኡ ከምኡውን ናብ ኢትዮጵያዊት ጋንታ ባህርዳር ከተማ ዝተፀንብራ ኣጥቃዒ ቀይሕ ባሕሪ ሱሌማን ዓሊ ናይ መወዳእታ ዓወትን ዋንጫ ምስ ቀይሕ ባሕሪ ብምውሳድ ፀኒሒቱ ምስታ ጋንታ ዛዚሙ ናብ ዓበይቲ ፀወታታት ኣውሮጳ ቀዳምን ሰንበትን ምስ ንሰግር ኣብ ልዕለተ ቀዳም ተፅቢት ተገይሩሉ ዝነበረ ፀወታ ማንቸስተር ሲቲን ኣርሰናልን ብዓወት ጋንታ ማንቸስተር ሲቲ 5-0 ተዛዚሙ ጎንዶጋን ኣብ 7 ደቂቕ ቶሬስ ኣብ 12:84 ደቂቕን ጋብርኤል ጀሰስ ኣብ 43 ደቂቕ ሮድሪ ኣብ 53 ደቂቕ ኣመዝጊቦም ኣብ ፀወታ ጃካ ኣብ 35 ደቂቕ ብቀይሕ ስለ ዝወፀ ኣርሰናል ብ10 ተፃወትያ ክትፃወት ተገዲዳ ናይ ፕሪምየር ሊግ ካብ ዝጅምር ወላ ሓንቲ ነጥቢ ክትሕዘይ ከኣለት ኣርሰናል ንደገፍታ ኣቆጢዓ ትርከብ ድሕሪ ትፀወታ ቀይሕ ካርድ ናይ ጃካ ዘይተቐበለ ሚካኤል ኣርቴታ ንደገፍቲ እታ ጋንታ የቕሪ ተሓቲቱ ደገፍቲ ኣርሰናል ግና ኣርቴታ ካብታ ጋንታ ክወፅእ ሕጂ እውን ፀቕጢ እናገበሩ እዮም ዝሓለፈ ሰሙን መኪና ኣርቴታ ኣብ መንገዲ ብምዕጋት ክወፀሎም ከም ዝሓተቱ ተራእዩ ነይሩ እዩ ኣርሰናል ብዘይ ወላ ሓደ ነጥቢ ኣብ 20 ደረጃ ፕሪምየር ሊግ እንግሊዝ ትርከብ ካልእ ዓብ ግምት ተዋሂቦ ዝነበረ ፀወታ ዕለተ ቀዳም ኣብ መንጎ ሊቨርፑልን ቸልሲን ኣብ ኣንፊልድ ዝነበረ ፀወታ እዩ እቲ ፀወታ ምስ ተጀመረ ኣብ 22 ደቂቕ ብሃቨርትስ ሸቶ ዘመዝገበት ቸልሲ መሪሕነት ሒዛ ኣብ መበል 45 ደቂቕ ግና ሬስ ጀምስ ኩዕሶ ኣብ ክልልዳት ብኢዱ መሓዙ ስዒቡ ካብቲ ፀወታ ብቀይሕ ተባሪሩ ሊቨርፑል ብቕላዕ መቕፃዕቲ መሓመድ ሰላሕ ኣቢላ ማዕረ ተገብራ ሸቶ ኣመዝጊባ ሓደ ብሓደ ፀወታ ቀፂሉ ብ10 ተፃወቲ ክትፃወት ዝተገደደት ቸልሲ ብቀይራ ዘእተወቶ ተኸላኻሊያ ቲያጎ ሲልቫ እናተሓገዘት ማዕፅኣ ከየድ ፈረት ነቲ ፀወታ ወዲኣቶም እዚ ድማ ተፃወቲ ቸልሲ ልክዕ ከም 3 ነጥቢ ሒዞም ዝወፅኦም ሓጎሶም ገሊፆም ምስ ናይ ዋንጫ መናሓንሕቶም ኣብ ኣንፊልድ ብ10 ተፃወቲ ዳርጋ ዓወት ይንዕኦም ኣብ ፀወታ ዓንዲ ሕቆ ሊቨርፑል ካብ ዝኾኑ ተፃወቲ ቫንዳይክ ተሰሊፉ ተፃወቲ እዩ ቫንዳይክ ኣብ ዝተሰለፈሉ ፀወታ ኣብ ኣንፊልድ ሊቨርፑል ተረቲዓ ኣይትፈለጥን እያ እዚ ድማ እቲ ተፃወታይ ማዕረ ክንደይ ኣገዳሲ ነታ ጋንታ ምዃኑ ዘርኢ እዩ ኣብ ካልኦት ፀወትታት ፕሪምየር ሊግ ምስ ንሰግር ኣስቶን ቪላ ምስ ብሬንትፎርድ ኣብ ዝነበረ ፀወታ ሓደ ንሓደ ተዛዚሙ ብራይተን ብኤቨርተን 2-2 ተረቲዓ ኒውካስል ምስ ሳውዝሃምተን ኣብ ዝነበረ ድማ 2-2 ተዛዚሙ ኖርዊች ሲቲ ምስ ሌስተር ሲቲ ሌስተር 2-1 ተዓዊታ ዌስትሃም ምስ ክሪስታል ፓላስ ኣብ ዝነበረ ድማ ትፀወታ ብማዕረ ውፅኢት 2-2 ተዛዚሙ ኣብ ናይ ሰንበት ፀወትታት ፕሪምየር ሊግ ምስ ንርኢ ዓብይ ትፅቢት ካብ ዝተዋሃቦም ፀወታ ቶተንሃም ምስ ዋትፎርድ ኣብ ዝነበረ እዩ ቶተንሃም ብደቡብ ኮርያዊ ሳና ቢላ ኣብ 42 ደቂቕ ብዘመዝገበታ ሸቶ 1-0 ረሲዓ ንቐዳማይ ኣጥቃዒያ ኬን ካብ ፈለማ ዘሰለፈ ቶተንሃም ንሳልሳይ ተኸታተልቲ ፀወትታት ብምዕዋት መሪሕነት ፕሪምየር ሊግ ሒዛ ትርከብ ካልእ ትፅቢት ዝተገብረሉ ፀወታ ማንቸስተር ዩናይትድ ካብ ሜዳ ወፂያ ምስ ወልቭስ ዝተረኸበትሉ ፀወታ እዩ ቅድሚ ዕረፍቲ ወልቭስ ዓብ ሊላ ዝተረኣየትሉ ዝፀወታ ንፈለማ ግዜ ምስታ ጋንታ ዝተሰለፈ ቫራን ፅቡቕ ዝተፃወተሉ ምሸት እዩ ነይሩ ካልእ ሳንቾ ከም ትፅቢት ብዙሓት ከይተፃወተ ኣብ 72 ደቂቕ ብኣንቶኒ ማርሻል ተቐይሩ ወፂኡ ድሕሪ ዕረፍቲ ድሓን ዝተፃወተት ዩናይትድ ኣብ 80 ደቂቕ በቲ ተስፋ ዘለዎ መንእሰይ ተፃወተ እታ ጋንታ ግሪንውድ ኣቢላ ሸቶ ኣመስጊባ ነታ ኩዕሶ ዘቐበለ ራፋኤል ቫራን እዩ ኣብ ፀወታ ደቪድ ደህያ እውን ብዙሓት ንሸቶ ክኾና ዝኽእላ ኩዓሳሱ መሊሱ ንዩናይትድ ውዕለታ ፈፂሙላ እዩ ዩናይትድ ካብ ሜዳ ወፃኢ ንተኸታተልቲ 28 ፀወትታት ብምዕዋት ሪከርድ ካብ ኣርሰናል ተቐቢላ ትርከብ ኣብቲ ፀወታ ደገፍቲ ዩናይትድ ነቲ ዳግማይ ዝተመልሰ ጀግንኦም ሮናልዶ ሽሙን ስእሉን እናልዓሉ ክዝምሩ ተረኣዮም እዮም ብተኽለ ሰውነቱን ፍጥነቱን ንተኸላኸልቲ ኣፀጋሚ ዝኾነ ተፃወታይ ወልቭስ ትራኦሬ ንተኸላኸልቲ ዩናይትድ ኣፀጊምዎም ዘምሰየ ተፃወታ እዩ ኣብ ካልእ ፀወታ ዕለት ሰንበት ፕሪምየር ሊግ በርንለይ ምስ ሊድስ ዩናይትድ 1-1 ተፈላለየን ናብ ላሊጋ ምስ ንሰግር ሪያል ማድሪድ ኣብ ልዕሊ ሪያል ቤትስ ብናይ ካርቫይል ሸቶ 1-0 ረቲዓ ባርሳ ኣብ ልዕሊ ጌታፈ 2-1 ተዓዊታ ሰርጂ ሮቤርቶ ኣብ 2 ደቂቕ መንፊስ ዲፓይ ኣብ 30 ደቂቕ ንጌታፈ ድማ ሳንድሮ ኣብ 18 ደቂቕ ሸቶሳት ኣመዝጊቦም
ኣብ ካልእ ጸወታ ዓለት ሰንበት ኣትሌቲኮ ማድሪድ ምስ ቪላርያል ኣብ ዝነበረ ጸወታ 2-2 ተዛዚሙ። ናብ ሰሪያ ጥልያ ምስ ንሰግር ድማ ድሕሪ ሮናልዶ ዘይቀንዓ ጁቬንቱስ ኣብ ሜዳኣ ብኤሚፖሊ 1-0 ተረቲዓ። ናፖሊ ካብ ሜዳ ወፂያ ንጆኒያ 2-1 ረቲዓ። ሚላን ንካግልያሪ 4-1፣ ሮማ ንሳሌራንታ ኣብ ሜዳ 4-0 ረቲዓታ። ካብ ቸልሲ ናብ ሮማ ዝተፀንበረ ታሚ ኣብርሃም ሓንቲ ሸቶ ኣመዝጊቢ እዩ ኣብ ዝፀወታ። ኣብ ቡንደስሊጋ ሊዮንዶዊስኪ ሃትሪክ ዝሰርሐሉ ፀወታ ባየር ሙኒክ ምስ ሰርሳ በርሊን 5-0 ባየር ሙኒክ ተዓዊታ። ኣብ ሊግ 1 ፈረንሳይ ከኸብ ተፃወታይ ዓለምና ተሰሊፉ ዝተፃወተሉ ምስ ሬሚስ ፒኤስጂ ማለት እዩ ኢላን ምፓፕ ኣብ 15 ደቂቕን 62 ደቂቕን ብዘመዝገበን ሸቱሳት ፒኤስጂ 2-0 ተዓዊታ። ኣብቲ ፀወታ ሜሲ ኣብ 66 ደቂቕ ንኔይማር ቀይሩ ኣትዩ። ደገፍቲ ክልቲኤን ጋንትሳት እውን ብዓውታ ስሙ እናፀውዑ እናዘመሩ ተቐቢሎሞም። ናይ ኔይማር ሜሲ ምፓፐ ጥምረት ከይተረአየ ሎማዓንቲ ምፓፐ ናብ ማድሪድ ክውድእ ከም ዝኽእል እዩ ዝሕበር ዘሎም። ኣብዚ ግዜ እዚ ንጣልያናዊት ክለብ ሮማ ኣብ ምስልጣን ዝርከብ ቅድሚ ሕጂ ንማድሪድን ዩናይትድን ዘሰልጠነ ሞሪኖ ሮናልዶ ናብ ዩናይትድ ምምላሱ ዝበለፀ ዕዳጋ ክብል ገሊጽዎሎም። ጁቬንቱስ ሮናልዶ ምውፅኡ ተሓጒሳላ። ሮናልዶ ናብ ዩናይትድ ምኻዱ ተሓጒሱሎም። ዩናይትድ ሮናልዶ ምምላሱ ተሓጒሶም ኣለዉ። እዚዩ እቲ ዝበለፀ ዕዳጋ ክብል ገሊጹ። ብዛዕባ ሮናልዶ ምዝራብ ዘድልዩ ኣይመስለንን። ኣብ ልዕሊ ንዓወታት ዝፃወት ን20 ዓመታት ታሪክ ዝሰርሐ ተፃወታይ ርእቶ ክህብ ኣይክእልን እየ ክብል እውን ወሲኺ እዩ ሞሪኖ ንስካይ ስፖርት። ፒኤስጂ ንኬላን ምፓፐ እንድሕር ሸይጣቶ መተካእትኡ ብራዚላዊ ወዲ ዓዱ ኔይማር ናብታ ጋንታ ክመጽእ ሓሪዎ ዘሎ ሪቻርልሰን ወይ ከዓ ናይ ዶርትመንት ተጻወታይ ሃላንድ ከተፈርም ከም እትደሊ እናገለጸት እያ። ሬምስ ምስ ፒኤስጂ ኣብ ዝነበረ ጸወታ 10.5 ሚልዮን ብሞስኮት ቴሌቭዥን ተዓዚቦሞ። እዚ ድማ ዝበዝሐ ዝተራእየ ጸወታ ሊግ 1 ፈረንሳይ ኣብ ታሪክ ኮይኑሎም። እምበኣር ከስተኸታተልቲ ስታር ስፖርት ናይ ዕለት ሶኒ ሓበሬታት ስፖርት እዚኦም መስሉ ነይሮም። ስለዝተኸታተልኩምና ነመስግን። ኣብ ቀጻሊ ብኻልእ የራኸበና ንብል ሰላም።